ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን፣ ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነቲ ዛንታ ጀምርዎ ክብለኩም ይፈቱ። ናብቲ ዛንታ ከብለኩም ሰናይ ምክትታል። በዓል ሓዳርን ናይ ክልተ ወዳት ኣቦ እየ። ኣነ ዕድመይ 32 ዓመት እየ። በዓልቲ ቤተይ ድማ 27 ዓመታ እያ። ደቀይ 7 ዓመትን 3 ዓመትን እዮም ዘለዉ። ምስ በዓልቲ ቤተይ ካብ ንምርዖ 9 ዓመት ይኾነና እዩ። ዝተመርዐና ተረኣኢና፣ ተፋቲና፣ ተፋቒርና ኣይኮናን። ብስድራ ኢና ተመርዒና። ኣብቲ ግዘ ኣይንፋለጥን፣ ኣይትፈልጠኒ፣ ኣይፈልጣን እየ ነይረ። ይኹን እምበር፣ ክልተ ሰሙን ተደዋዊልና ተራኺብና። ድሕሪ ብኣካል ምርኻብና፣ ብሓደ ከም በዓል ሓዳራት ምንባር ጀሚርና። ዋላ እንተኾነ፣ ብናይ ኣደይ ለመና ናብ ሓዳር ዝኣተኹ እንትኾን፣ ደሞዘይ ግና ኣመና ንእሽተን እዩ። 1500 ነበረ። ብሓደ ምንባር ምስ ጀመርና፣ ኣብቲ ሰዓት ቀልጢፈ ቆልዓ ምውላድ ድሌተይ ኣይነበረን። ሰበይተይ እውን መርፍእ ትጥቀም ነይራ፣ መከላኸሊ ጥንሲ። ግና በዓልቲ ቤተይ ጥንስቲ ምዃና ዝተዛረበትኒ 4 ወርሕን 10 መዓልቲ ምስ ኮና እያ። በዚ ነገር ሕጉስ ኣይነበርኩን። ምኽንያተይ ድማ ኣይኮነን ቆልዓ ተወሲኽዎ፣ ንኽልቴና እውን ናብራ ከቢዱና እዩ። ድሕሪ ምምርዓውና ብዙሕ ጸገማት ኣሕሊፈ። በዓልቲ ቤተይ ንቕሕቲ ጓል ኣይኮነትን። ጸገማ እንትትዛረባ ትኹሪ። ስለ ናይ ባዕላ ጽሬትን ናይ ገዛ ጽሬትን ጉድለት ይዛረባ። ግና ከም ሰበይቲ መጠን ጉድለታ ፈሊጣ ጥፍኣት ኣይተመዓራርይን። ተዘሪብዋ ኣይተትግብርን። ብኸምዚ ኩነታት ተለኹ ናይ ደገን ናይ ውሽጥን ስራሕቲ ምስራሕ ጀሚረ። ገዛይ ከይረስሕ፣ ደቀይ እውን ከምኡ። ናይ ደገ ስራሕን ናይ ገዛ ጽሬትን ናተይ ኢለ ተታሒዘዮ። እዚ ኩነታት ብዙሕ ኣይቀጸለን። በዚ ምኽንያት ስራሕ ብዘይምፍታዋ ባእሲ ተጀመረ። በዓልቲ ቤተይ ስለ ቀጻሊ ህይወትና ይኹን ስለ ለውጢ ሓቲታትኒ ኣይትፈልጥን። ንደቀይን ንዓይን ንበዓልቲ ቤተይን ዘድልዩና ነገራት ኩሉ የማልእ እየ። ይኹን እምበር ንበይንኻ የድክመካ እዩ። ኣነ ጥራሕ እየ ስለ ትምህርቲ፣ ስለ ምልዋጥ ዝሓስብ። ንሳ ስለ ለውጢ፣ ኣብ ሓዳርና ክነምጽኦም ዘለና ለውጥታት፣ ስለ ብዙሕ ነገራት ሓሲባ ኣይትፈልጥን። ዋላ እንተመልአላ እንተጎደላ ሓሳብ ኣይትበካን። ኣነ ንኹን በዓልቲ ቤተይ ምንም ዓይነት ወልፊ የብልናን። ግና ኣብ ገዛና ለውጢ ዋላ ሓደ መዓልቲ መጺኡ ኣይፈልጥን። ንበዓልቲ ቤተይ ተመርዕየያ እምበር ኣፍቂረያ ኣይፈልጥን። ናብ ልበይ ክትኣቱ ኣይከኣለትን። ምምርዓውና ብፍቕሪ ተመስረተ ኣይነበረን። በዚ ምኽንያት እውን ዋላ ሓደ መዓልቲ ብሓዳረይ ቀሲነ ኣይፈልጥን። ታሓጓስ ርሒቑኒ፣ ከፍቅር ተመንየ። ኩሉ ሻብ ሓዘን ይስምዐኒ። ዓርሰይ ከጥፍእ ይደሊ እሞ መሊሰ ድማ ንደቀይ ይሓስብ። ንደቀይ ካብ መጠን ንላዕሊ እየ ዝፈትዎምን ዘፍቅሮምን። ምስ ሰበይተይ ናይ ሰብኣይን ሰበይትን ጸዋታ ጠጠው ካብ ነብል ብዙሕ ጌርና። ከንፈር ንከንፈር ንሰዓዓም ንባዕሉ። ኣብ ዓመት ክልተ ግዘ ሰለስተ ግዘ ጥራሕ ኢና። ጾታዊ ርክብ ዋላ እንተኾነ ኣብ ወርሒ ክልተ ወይ ሰለስተ ግዘ ጥራሕ። ብርክብና እውን ኣይዓግብን። ዋላ እንተዘይንፍጽም ምንም ኣይመስለንን። ኣነ ሕጉስ ኣይኮንኩን። ኩሉ ሻብ ኣነ እንተዘይጠይቐያ ንሳ ስለ ጾታዊ ርክብ ጠይቓትኒ ኣይትፈልጥን። እዚ እንትደጋገም ንዓይ እውን ናብ ከምኡ ህይወት ወሲዱኒ። ልክዕ ከም ጓል ናይ ገዛ ንብረት ይገዛዝእ። ዋላ ንእኡ ብጽሬት ኣይትከናኸኖን። ኣነ ግልጺ እየ። ዋላ ሓደ ነገር ሓቢኤያ ኣይፈልጥን። ንደቀይን ንገዛይን ክገብሮ ዘለኒ ነገር ኩሉ ይገብር። ብዙሕ ጸገማታ ተዛሪበያ። ክትሰምዐኒ ግና ፍቓደኛ ኣይኮነትን። ፍቓደኛ ብዘይምዃና ድማ ንኽልቴና ዝቐርበና ሰብ ንኸዛርባ ተዛሪበ። ነቲ ዝለኣኽክዎ ሰብ ጸሪፋ ኣዋሪዳ ሰዲዳቶ። በዚ ግብራ ሓፊረ። ንበዓልቲ ቤተይ ብኻሊእ ሰብ ጠርጢረያ ኣይፈልጥን፣ ንሳ እውን ብኻሊእ ጓል ጠርጢራትኒ ኣይትፈልጥን። ይኹን እምበር ዝኹሉ ዓመት ምስኣ እንትነብር ብኣኣ ተሓጒሰ ኣይፈልጥን። ናብራይ ተመሳቒሉኒ። ንሳ እውን በዚ ሓዳር ሕጉስ ከም ዘይኮንኩ ትፈልጥ እያ። በዚ ሓዳር ንዓኣን ንነብሰይን ክጎድእ ኣይደለኹን። ደቀይ እውን ኣብ ማእኸልና ኮይኖም ተጎዲኦም እዮም። ሕዚ ብስራሕ ምኽንያት ካብኣ ርሒቐ እየ ዘለኹ። ዘለኒ ሰላም፣ ዝስምዐኒ ዘሎ ታሕጓስ ፍሉይ እዩ። መሽዩ እንትወግሕ ባእሲ፣ ጭቕጭቕ ስለ ዘየለ ተሓጒሰ። ግና ኣብዚ ማእኸል ደቀይ ይዝከሩኒ። በዚ ኣጋጣሚ እዩ ስለ ፍትሕ ምሕሳብ ዝጀመርኩ። ሕዚ ኣነ ናይ መወዳእታ ውሳነይ ወሲነ እየ። ወላዲት ኣደይ ንምሕጓስ ኢለ ዝኣተኽዎ ሓዳር ኣይጠዓመንን። ታሕጓሰይ መንጢሉኒ። ምስኣ ክፈላለ እየ ዝደሊ። ናይ ክልተ ደቀይ ኩነታት ድማ የሕስበኒ። ከም ኣደ ደቃ ምዕባይ ኣይትኽእልን። ንበይና ቆልዑት ንኽተዕቢ ኣይትኽእልን። ንደቀይን ንሓዳረይን ኣመሓዲረ ንነብር ዝነበርና ብናተይ ቁሩብ ደሞዝ ኢና። እዚ ታሕጓሰይ፣ ፍቕሪ፣ ግዘይ፣ ጽባሐይ ዝሰኣንኩሉ ሓዳር ከም ዘይቕጽል ይርድኣኒ እዩ። ክንልወጥ ኣለና። ስለ ንሳ እንትሓስብ ግና ናይ ለውጢ ሓሳብ የብላን። ደሓን ንደቅና ንምዕባይ ክንፋታሕ ዘይኮነ ዘለና፣ ክንተሓሳሰብ እዩ ዘለና ኢለ ሓሲበ ይፈልጥ እየ። ግና ብማእኸልና ምትሕልላይ የለን፣ ምትሕስሳብ የለን። ስቕ ኢልካ ግዘኻ ምቕታል ኮይኑኒ። ብኸምዚ ዝዓብዩ ቆልዑት ጽባሕ ኣቦ ምስ ኮኑ እንታይ እዮም ዝመሃሩ ኢለ ይሓስብ። ኣነን ንሳን ምፍልላይና ብኢኮኖሚ እዮም ክጽገሙ ዝኽእሉ እምበር፣ ካባና ዝጎድሎም ነገር ግን ኣይክህሉን። ምኽንያቱ ሕዚ እውን እንተኾነ ናይ ወለዲ ፍቕሪ ኣይረኣዩን። ግና ሕዚ ብስራሕ ምኽንያት ንበይነይ ዝነብሮ ዘለኹ ሰላም ሂቡኒ፣ ጥዕናይ ተመሊሱለይ፣ ናይ ሰላም ኣየር የትንፍስ ኣለኹ። ናብ ገዛይ ናይ ምምላስ ሓሳብ እንትሓስብ፣ ልክዕ ናብ ቤት ማእሰርቲ ከም ምኻድ ይሓስቦ። ሓዳር ማእሰርቲ እዩ ኣይኮንኩን ዝብል ዘለኹ። ናይ ናብራይ ኩነታት እዩ ከምዚ ዘብለኒ ዘሎ። እስከ ናይ ማኪ ሚድያ ተኸታተልቲ፣ ናይ ህይወት ሓዳርኩም ከመይ እዩ ዝሓልፍ ዘሎ? ብኸመይ መንገዲኸ ከሕልፎ ይኽእል? ካብዚ ቤት ማእሰርቲ ዝመስል ናይ ሓዳር ናብራ ብኸመይ ከምልጥ ይኽእል? ምህዳም ይትረፍካ፣ ስቕ ኢልካ ደቅኻ ኣዕቢ ትብሉኒ እንተ ደኣ ሃሊኹም፣ ንሰበይተይ ከመይ ገይረ እየ ከፍቅራ ዝኽእል? በጃኹም ምኽርኹም ይጽበ ኣለኹ። ሓውኩም እየ ካብዚ ካብ ዘለኽዎ። ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎ፣ ላይክ፣ ሼር፣ ሳብስክራይብ ምግባር ከይትርስዑ። ነዚ ቻናል ሓደሽቲ እንድሕር ደኣ ሃሊኹም፣ ሳብስክራይብ ብምግባር ነቲ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም፣ ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ብቐጻሊ ብኻሊእ ዛንታ፣ ብኻሊእ መደብ ክሳብ ዝምለስ፣ ሰሰናዩ ንኹላትና። የቐንየለይ።